አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም በጣም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወለነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን ማረነ ማረነ እንተ ማርያም እንተ ማርያም እንተ ማርያም ማርያም እንተ
ማርያም ማረነ ክርስቶስ ሳድለነ ማርያም ምሕረት ወልድኪ ሳህሎ ይክፈለን ሳሊለነ ማርያም ዛቱ ተግባረ እዳዊሁ ለወድኪ ባባግቱ ኩሎ አንተ ወኩሎም ለሊተ ዘገበ በማርያም እግዚኦ ምሕረተከ በላሌ እግዚኦ መዓተከ ምኔነ እግዚኦ ቀቦ ለኩሎሙ ህዝበ ክርስቲያን ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን ነፍሰ አቡነ እንጦንዮስ ቀቦ ለጳጳሳቲነ መቃርዮስ ወሲኖዳ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣምላኽና ናይ ምሕረት ኣምላኽ ኢኻ እሞ ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ድማ ውርደልና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእትኡ እንተፀበቀ እሞ መወዳእታ ኩሉና ፀበቐልና ጸሎትና ልመናና ተቐበለልና ንስኻ ትንሳእ ነብሳት ዓድለና ትንሳእ ህይወት ክንትንሳእ ኣምላኽና ንስኻ ትርከበሉ መገዲ ትሕዘና አሜን ኣብቲ ዘረኣኻና መገዲ ፀኒዕና ክንነብር ድማ ሓይሊ ሃበና አሜን ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ክሰልና አሜን ጠጥዖም ዓድለና ዝኩሉ ብዓለምና እንሪኦ ዘለና ሕማቅ ነገር ናብ ፅቡቅ ቀይረልና አሜን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፀእ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሕደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ ስኺ ካብ ኣንስቲ በረኽቲ ኢኺ ፍረ ከርሥኹም ቡሩኽ እዩ ኦም ተጸንጋ እግዚኣብሔር ብሻኺ ኦ ፍስሕቲ ደስ ይብልካ ሓጢኣትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምን ኣሜን اسمعك اسمعك اسمعك
ወተንሥአ እግዚአብሔር ከመ ዘነካም ነዋም ወከመ ያህያል ወህዳገ ወይን ወከጸደ ጽሮ በድሬሁ ወተንሥአ እግዚአብሔር ከመ ዘነካም ነዋም ወከመ ያህያል ወህዳገ ወይን ወቀጠለ ጽሩ በድሬሁ ከመ ዘነካም ነዋም ከመ ኃያል ወህዳገ ወይን ወቀተለ ጽሮ በድሬሁ ወተንሥአ እግዚአብሔር ከመ ዘነካም ነዋም ወከመ ያህያል ወህዳገ ወይን ወቀጠለ ጽሩ በድሬሁ ከመ ዘነካም ነዋም ወከመ ኃያል ወህዳገ ወይን ወቀተለ ጽሮ በድሬሁ ከመ ዘነካም ወከመ ኃያል ወህዳገ ወይን ወቀተለ ጽሮ በድሬሁ ሃሌሉያ ቆሙ ወአጽምዑ
لا إجزينا ومرانينا إيسوس كريستوس ماما ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ክርስቶስ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና ከም ቃልካ አንብረና መዓት አቁረልና ምሕረት አውርደልና አውደ ዓመትና ባርኸልና ቀድሰልና ካብ ሞት ግብርና ህያው ግብሪ ካብ ግብሪ ሓጢአት ናብ ግብሪ ፅድቂ ንትንሳአሉ ትንሳኤ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕና ከድንግል ኢኺ ሽጋኸ እውን ድንግል ኢኺ ያደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን ነዋ ወንጌል መንግስቶ ጽድቆ አወፈና አወፈይኩከ እሁየ ዲያቆን ሰማያት ከሪባና ሙእምኖት አውሎጀቹርየስ ኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዕይኹን ወንጌል ሉቃስ ምዕራፍ 24 ካብ ቁጥሪ 1 ክሳብ 12 በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሒዘን ካልኦት እውን ምሳታተን አንጊሄን ናብቲ መቃብር መፃ እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ ኣብኡ ኣትየን ከዓ ስጋ ጎይታና ኢየሱስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪኸን ገፀን ናብ ምድሪ ምስ ኣድነና ኣንሳቶም ንምንታይ ከ ነቲ ሕያው ኣብ ማእኸል ምዉታት ትደሊኦ ኣለኽን ንሱ ተንስኡ ኣብዚ የለን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ስለ ኢለ ዝነገርክኽን ዘክረኦ በልወን ኢሉ ዝነገረክን ዘክረኦ በለን ነዘረባ ከዓ ዘከራኦ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገረኦም
እተን እዚ ንሓዋርያት ዝነገራ ድማ ማርያም መግደላዊትን ዮሃናን ማርያም ኣደ ያዕቆብን ምሳታተን ካልኦት ኣንስትን እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንዎንን። ጴጥሮስ ግና ተንሲኡ ናብቲ መቃብር ጎየ። ድንን እንተበለ ከዓ እቲ መግነጥ ጥራይ ተነቢሩ ረኣየ። በቲ ዝኾነ ብልቡ እናተገረመ እውን ናብ ቤቱ ተመልሰ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ነአምን በዛ አንሶኦ ለአልዓዛር እመቃብር ወኪያነሂ ያነሳ ነምስሌሁ በትንሣኤሁ እምነ ሙታን ነአምን በዛ አንሶኦ ለአልዓዛር እመቃብር ወኪያነሂ ያነሳ ነምስሌሁ በትንሣኤሁ እምነ ሙታን ሃሌሉያ ሃሌሉያ ዮም ፍስሐ ኮነ ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ ሙታን ቀደሳ ወአክብራ ቀደሰ ወአክበረ እምኩሎን መዋዕል እምኩሎን መዋዕል አላላ አላላ አማን ማን ተንሥአ እምነ ሙታን ተንሥአ እምነ ሙታን ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ቀደሳ ወአክብራ እምኩሎ መዋዕል
እምነ ሙታን ቀደሳ ቀደሳ እምኩሎ ንመዋ አእል አልአላ እምኩሎ እምኩሉ ንመዋ እምነ ሙታን ቀደሳ ወአክበ እምኩሎ ዋእል አልአላ አማን በአማን እምነ ሙታን
ላ አማ አማነ ተንሥአ እምነ ሙታን አማን ሙታን አማን በአማን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ
ለሙታነ ተንሥአ ለሙታነ ቀደሳ ወአክበራ እምኩሎን መዋዕል አልዓላ አማን በአማን ተንሥአ ለሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አልዓላ አማን ተንሥአ እሙታን
ስለሁ በትንሣኤ በ
ያነስአነ ምስሌሁ ወኪያነ ያነስአነ ምስሌሁ በትንሣኤሁ እምነ ሙታን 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 ወኪያነሂ ያነስአነ ምስሌሁ ወኪያነ ያነስአነ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን
ያነስአነ ምስለ ወኪያነሂ ያነስአነ ምስለ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ወኪያነሂ ያነስአነ ምስሌሁ ወኪያነሂ ያነስአነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ወኪያነሂ ያነስአነ ምስሌሁ ወኪያነሂ ያነስአነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ወክያነሂ ያነሳነ ምስሌሁ
ወክያነሂ ያነሳነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ወክያነሂ ያነሳነ ምስሌሁ ወክያነሂ ያነሳነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ነአምን በዘአንሶ ለአልዓዛር እመቃብር ወክያነሂ ያነስአነ ምስሌሁ በትንሣኤሁ እምነ ሙታን ሃሌሉያ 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 ይእቲ ማርያም እምነ ወእሙ ለእግዝእነ ሰአሊ በእንቲአነ ከመ ይምሃረነ ወይሳለነ ያስተርኅቶ በላዕሌነ ሰርዓ ለነ ሰንበተ ለዕረፍተ ዚአነ
ፍስሐ ወሰላም ለእላ አመነ። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወለእግዚእነ ኢየሱስ ክርስቶስ ወትረ ያህሉ ማእከልነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረ ሙዚን አምላክ ወንዳነ ኢየሱስ ክርስቶስ እንድረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይል ወምረቱ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲከ ወአማቲከ ለዓለመ ዓለም ቅዱስ ቅዱስ ቅድስት ድንግል ማርያም ተወለደ ወይታ ያቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት አብ ዮርዳኖስ ተጠምቀ ዘይት መስቀል ተሰቅለ ወይታ ያቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን
አመሳልስት ዕለት አርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩነን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ርቶ የደሉ ጎይታናኻ ኩሉን ዝፈጠርካ እንዘይትርኢ ኣምላኽ ብኩሉን ጥናና ነምልኸካ ኣለና ኦ ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምሕረት ነንስ ፈጣርያ ዝኾንካ ኣምላክ ቅድሚ ምጣን ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳን ንዓርብ ነግዕትኻ ሊኻ ንስኻ ብዘይቆር ምስጋናን ባዕሉኽ ባዕሉቕ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመሪኻ ናይ ምስጋናኻ ስውር በምነገርካ እናመምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስና ንቕርብ ኣለና ኣብ ጎይታ ንኽና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ እያከ እግዚኦ
ዝፈጠርካ ካብ ፍፅም ፀጋ ወሃብ ፀጋ ዝኾንካ ርእሲ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘህብትን መምር ቅዱሳን መሰረት ዓለምን ዝኾንካ ጸሎን ፃን ትቕበለ ወልድኻ ናኻ ነመስግን ኣለና ቀዳማይ በኹርና ያብቀነ ዞም ንፅዋዓካ ንኣና ንኩሉ ዝኸውነትካ ፀጋ ዝሃብካና ንስኻኸ ወነብሩ ዘይብሉ ንጹሕ ኣቦ ፃፅየን ቁንቁንን ዘይባላሸው ሃብቲ ዘለዎ ነቶም ብፍፅም ብልቢ ዝኣምንኻ ትህብ ንመላእኽቲ ከመስገኑ ዘፍቶም ዓለም ከይተፈጥረን ዘመር ዘይጥፋዕ ላውና ብርሃን ኢኻ ነታ ኣባና ዝነበረ መዝገፅን መታሪክ ኣብ ፍቐድ ኣቦኻ ብረኻልና ካብ መዓሙፅ ልማትና ብርሃን ኣውፀኸና ካብ ሞት ሃዲንካ ሂወት ሃብካና ካብ ባርነት ሓር ኣውፀኸና ብመስቀልካ ናብቲ ኣብ ሰማያት ዘሎ ኣባኻ ረብካና ብወንጌል መራሕኻና ብነቢያት እናዘዝካና ወኣምላኽ ባዕልኻ ኢኻ ዘቕርብካና ስለዚ ጎይታ ንሕና በረትካ ንዓኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ንመስግን ብርሃና በና ህዝቢ እውን ንዓኻ ይውድሱሉ ንወድስ እግዚኦ ለኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ዓለም መንግስትኻ እዚ ምስጋና እዚ ንሳልሳ ግዜ ከኣፍና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኦ ኩሉ ነፍሰርሑ ኩሎም ነፍሳት ፃድቃን ባእኻ ፀኒዖም ነብሩ መናፍስ ዘምፅኦም ሓብሶም ኣባላት ካባና ዘዳኻ ካብ ጥባት ወደብ ሂወት ዝኾንካና ንስኻኸ ናብቲ ናይ ዘለኣለም ተስፋ ምድሓን ዘለዎ ፀገም የጎይ ዝኾንካና ንስኻኸ ነቶም ባሕሪ ጭነቁ ተድሓን ነቶም ኣብ ምድረ በዳ ዘለኹ ኣብ ፀጋኻ ትሕውን ነቶም ኣብ ፅሩይ ማእሰርቲ ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳይን ዝበኺን ዝናዘብ ነቶም ፃመኡ ድማ ብመስቀሉ ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ ወጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሂወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ክበረና ወጎይታ ንኩሉ ንኣሽትን ዓበይትን ንመመሓደርን ንህዝቡን ንጓሳን መጓሲኦም በምሕረትካ ሓሉ ወጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘእያልቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልከ ምስለ መንፈስከ ሰብሖ ለአምላክ ርቶ የደሎ ህልና ልብከ
እግዚአብሔር ሰማዕታት አቡነ ዘበሰማያት አቡነ ዘበሰማያት አነ እግዚኦ ውስተ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ገዝብ ካብ ማዕንቀፍ ጸልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነተወን ባእኻ ንኣምን ካብ ማእሰርቲ ፈትሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሃብ ምስኣቶም ዝነብር ነታ ብምፍራን ብምርዓድን እቲ ልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመነ ዘልየና ፈሪጡ ፍቃዱ ይበና ዘይምጥርጣር ክንፅዎ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይ ተመሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣሎና ኢየሱስ ክርስቶስ ለመናና ስምዓናን ዓባሳትካ ንስብራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንፅይ ብሕማም ተተሓዝሙ ሕወይ ንፅማማት ብኾንካ እዮም ንሞት ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳኑ ዘብሪ ፀሓይ ብምድፍታ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስክያ ንስኻኻ ንኩሉ ድማ በብ ዘሎ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርክያ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ ዝህላውየት ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ መስግኑ ኢኻ ስምካውን መሰንክር እዩ ወጎይታ ምእንቲ ዝንሕና ባሮትካ ንውድሰካ ኣሎን ጎይታ ነዚ ቅዱስ ምስጋና ንሳልሰ ግዜ ካብና ንቐርብ ኣለና ኩሉ ፍጥረት ድማ ብምርዓድም ኦ ጎይታ ነዚ ቅዱስ ምስጋና ንሳልሰ ግዜ ናባኻ ንቐርብ ኣለና ዘይልወጥናት ካብ ነታብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላእ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ክንካ ድማ ዓረግካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ልምነካው ናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ዳዕወት ሃበና ካብ ምትላል ፀላኣ ክንሕሎ ዘየቋርፅ ጸሎት ሃበና ኦ ዘላን ምግስማዕ ንመበለት ኣፀናና ንዘኽታማት ከዓ ተቐበል ብሓጢኣት ንርሑስ ብረትካ አንፅሕ ንዓያሻ ኣለብን ንጥፉኣት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ አምላክነ መንግስት ብሩ አሜን ጸጋሁ ለእግዚአብሔር ያሃሎ ምስለከሙ ምስለ
አምላክ ርቶ ይደሉ መድኃን ነፍስና ዝኾንካ ዘይትልወጥና ኻና መሰረተ ባትን ዓቃብ ኣልባብና ዓይን ልብናና ዘብራኸልና ጸልማት ሕድናና ርካብናትካ ኣእምሮ ዝኸለልካና ንስኻኻ ነቲ እንጥፋኣቶ ፈነቲ ሰብ መስቀሎ ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፈነት እጠፈረለኻዮ ብሞት ወድኻ እውን ተበጀኻዮ ኦ ጎይታ ምእንቲ ዝንሕና በረትካ ንመስክነካ ኣሎና እስየብሃከ እግዚኦ ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዛጋሲ ባኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህሪ ሰብ ንምድሓን ብስጋት ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትና ንውድሰካ ኣሎና ንውየድሰከ እግዚኦ ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርኢ ንጭንቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒን ጥምያት ዝሓልእ ንክፋዕ ዝብቀለሎም ዓርቂ ምእመናን ጻድቃን ዝምስክረሎም ንርፃን ማደሪኦም ብፅድቂ ንዝፅውዕዎ ሰማዒ ንመበለት ከዳን ዘኽተማ ዛሊ ነታምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተክርስትያን ቁን መራዝብ ወጎይታ ከዕረፍና ኩሉ ሰዓት ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ፅኑዓትን ዘለካ ንዘለኣለም ዓለም በእንተ አከ ተፍቆረ ወልደከ እግዚእነ ኢየሱስ ዘበቶ ለከ ስብሃት ወእሄዝ ለዓለም አለ አሜን። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ ቅረ በለልና ወዲ ሰብ መወዳእቱ እንተፀበቀይ መወዳእታ ናፀበቀልና ከምሕረትካ እምበር ከም በደልና ይትኺደና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ማእኸላይ ምብራቅ ንሪኦ ዘለና ሓዊ ድማ እግዚኣብሔር ኣምላኽና ንስኻ ጥፍኣልና ንጉስ ሰላም ንስኻ ኸሙ ሰላም ከዓድለና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስኣልና ብስጋ ኣብ ነፍሲ ተኣስር ፍትሓልና ፋሕ ዝበሉ ዓክበልና ኣብ ፀባን መከራን ሽግርን ዘለው ድማ መሰሮ ፍጠረሎም ወሊድና ንዕብዮም ዘለና ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ዝወፈሩ ድሓን የትወልና ንዝገሹ ድማ መገሽኦም ድሓን ምለሰልና ኣውደ ዓመትና ባርኸልና ቀድሰልና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ እንትንሳኣሉ ትንሳእየ ግበረልና ከምቲ ንሓዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ንዕለት መግብና ሎሚ ሃበና ናንበደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና
መንግስትን ኃይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ሕረት ለምንልና ኣሚን። ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ ተካፈሉ አልባሲዮ ሐራሰ ከራት ሬሳ በለት ረገዝ ወገበሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለንገስ ለአሕዛብ ወለባዕውት ሰላመ ይጸጉ ለነገስ ለአሕዛብ ወለበሐውርት አርአየነ
እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማይከ ሊያክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልናን ኣብ ዓለምናን ይኹን አሜን ኣምላኽና ኣውደ ዓመትና ባርኸልና ቅድሰልና አሜን ዓይነ ልቡናና ዝበረሃሉ መገድና ዝቐንዓሉ መወዳእታና ዝቕፅብቐሉ ከምቲ ንስኻ ተንሳኻ ንሕና እውን ንትንስእ ምዃንና ፈሊጥና ተረዲእና ናባኻ ናብ ጎይታ ትንሣኤ ንጥምተሉ ግበረልና አሜን ዓለም ኩላ ድማ ሰላምካ ምሕረትካ ዝእወጀላ ግበረልና አሜን ስለ ኩሉ ተመስገን ኣብ ፀበባ ኣብ መከራ ኣብ ሽግር ኣብ ሕማም ኣብ ሓዘን ኣብ እህታ ቤት ማእሰርቲ ዘለዉ ድማ ንኩሎም ሓራ ውፃልና አሜን ሰማያት ትነብር ኣቦና ስምካ ይቀደስ መንግስትካ ትምፅእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎማሃብና ናን ዝበደሉና በደሎም ከም ዝሓደግና በደልና ንዕብሳና እንደገልና ክፉእ ሕመና እምበረ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገል ይኸ ብስጋ ከም ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርክቲ ይኸ ፍረ ከርስኹም ብርክዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ መንታኑ ምሕረት ለምንልና እሜን ክብር ምስጋናና ኣምላኽ ይኹን አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሕን ሓዲርኩም ርኅሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንጸሎት ንኣምልኾ ንስሓ ንውዳሴ ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ማሂር ምስጋና የብፅሓዮ ሎሚ ረቡዕ ትንሣኤ ቅድስቲ ቤተ ክርስቲያን ኣልዓዛርን ኣሕዋቱን እትዝክረሉ ረቡዕ ኣልዓዛር ተባሂሉ ይጽዋዕ እዩ
ብኡ መሰረት ከዓ እቲ ዘርፈደ ናምልኾና ንኣምን በዛ አንስኦ ለአልዓዛር እመቃብር ወኪያነሂ ያነሳአነ ምስሌሁ እቲ ናምካሓሲ ፍጹም ተበጃዊ ኢየሱስ ክርስቶስ ምዃኑ ንኣምን ንዓና ከዓ ከምቲ ናልዓዛር ካብ ሙታን ዘተንስኦ ካብ ሞት ግብሪ ካብ ሞት ስጋ ካብ ሞት ነፍሲ ከድሕነና ንኣምን ከምኡውን ንምሕፀን እዩ አልዓዛር ማርታ ማርያ ኣሕዋት እዮም እዩ ወንጌላውያን ከዓኒ ኣብ 3 ግዜ ጠቂሶሞም ኣለዉ እዩ ቀዳማይ ወንጌል ሉቃስ ኣብ ምዕራፍ 10 ካልኣይ ወንጌል ዮሃንስ ምዕራፍ 11 ምዕራፍ 12 ስለዚ ንምንታይ ቅድስቲ ቤተ ክርስቲያን ትዝክሮም ንሕና ካብ ነፍሲ ወከፎም እንታይ ኢና ንመሃር ኢሉ ኣብ ወንጌል ሉቃስ ምዕራፍ 10 ካብ 38 ክኸድዱ ከለዉ ድማ ኾነ ንሱ ናብ ሓንቲ ዓዲ ኣተወ ማርታ ዝስማ ሓንቲ ሰበይቲ ከዓ ኣብ ቤታ ተቐበለቶ ማርያም ትበሃል ሓብቲ ድማ ነበረታ ንሳ ከዓ ዘረብኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት ማርታ ገና ብብዙሕ ምግልጋል ትፅዕር ነበረት ደው ኢላ ከዓ ጎይታይ ሓብተይ ሓዲጋትኒ በይነይ ከገልግልዶ ግዲ የብልካን ኢኻ በኣርከ ክትድግፈኒ ንገራ በለቶ ጎይታ ኢየሱስ ከዓ መለሰላ ማርታ ማርታ በብዙሕ ነገር ትጨነቕን ትጉሂን ኣለኺ ትዘድሊ ግና ሓደ ነገር ጥራዩ ማርያምሲ ካብኣ ዘይውሰድ ሰናይ ግደ ሓርያ ኣላ በለ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ጎይታ ኢየሱስ ክርስቶስ ንማርታ በብዙሕ ነገር ትጨነቕ ኣለኺ ኣብ ቢታንያ ዝበሃል ዓዶም ጎይታ ኢየሱስ ክርስቶስ ኣብ ቤታ መፂኡላ ጎይታ ኢየሱስ ክርስቶስ እሳ ዘዳለወቶ መግቢ እሳ ዘዳለወ ዝቐድሐቶ ማይ ክሰቲ ፈቃዱ ኮይኑ ኣብ ቤታ ከሎ ግን ትጨነቕ ነበረት ኢሉ ብዙሕ ግዜ ጸጋና ብኢድና ከሎ ከይተረዳእና ብዙሕ ንጨነቐሉ ግዜ ኣሎ ኢሉ ጎይታ ኢየሱስ ክርስቶስ ኣብ ቤታ በኣካል ከሎ ትጨነቕ ነበረት ኢሉ ማርያም ሓብታ ግን ህድእ ኢላ ኣብ እግሪ ኢየሱስ ኮይና ቃል ኣምላኽ ምስማዕ ቃል ጎይታ ንኽትሰምዕ እዚ ጸጋ ዝተዋሂብዋ ነበረት እዩ ስለዚ ትርድእና ናይ ማርታ እውን እሱ ከዓ ኣገልግሎት እዩ ጎይታ ግን እንታይ ካብኣ ክምህረና በቲ ተገልግሎ ዝነበረት ሕጉስቲ ነበረትን በቲ ተገልግሎ ዝነበረት ተመስግናይ ነበረትን በቲ ተገልግሎ ዝነበረት ኣብ ልዕሊ ሓብታ ከዓ ተጉረምርም ነይራ ኢሉ ብጎይታ ኢየሱስ ክርስቶስ ገይራ ከዓ ንሓብታ ክትእዝዛ ፈቲና ጎይታ ግን ክብሪ ንዝክርስም ይኹን ብብዙሕ ነገር ትጭነቕ ብብዙሕ ነገር ትስህሪ ብዙሕ ነገር ትደኽሚ ኣለኺ ትዘድሊ ሓደ ነገር እዩ ማርያምሲ ካብኣ ዘይውሰድ ሰናይ ግደ ሓርያ ኣላ እዩ ስለዚ ከምዚ ገይሮምና ኣምላኽ ሰለስቲኦም ደናግል ከም ዝነበሩ ብድንግልና ንኣምላኽ ከም ዘስመድዎ ማለት አልዓዛርን ማርያምን ማርታን እቲ ቅዱስ ታሪክ ዝነገረና ሓደ መዓልቲ ግን አልዓዛር ሓሚሙ እዩ ወንጌል ዮሃንስ ምዕራፍ 11 አልዓዛር ምስ ሓመመ የሕዋቱ ማርያን ማርታን እቲ ተፍቅሮ አልዓዛር ሓሚሙ ኢለን ልኢኸናሉ እቲ ተፍቅሮ እቲ ዘፍቅረካ ዘይኮነስ እቲ ተፍቅሮ አልዓዛር ሓሚሙ ኢለን ልኢኸናሉ ትጽቡቕ ነገር መድሓኒ ምዃኑ ፈሊጠን የማን ጸጋም ኣይበላን ናብ ጎይታ የን ልኢኸን ጎይታ ግን ኣብ ሰዓቱ ኣይመፀን አልዓዛር መይቱ ተቐቢሩ ከዓ ድሕሪ 3 መዓልቲ ጎይታ ኢየሱስ ክርስቶስ መፅኡ እዚ ሕማም እዚ ንኽብሪ ኣምላኽ ብኡ ክኸብር እምበር ንሞት ኣይኮነን እዩ ስለዚ ድሕሪ 4 መዓልቲ መፅኡ ኣበይ ቀቢርኩሞ ኢሉ ምስ ሓተተ ማርታ እንታይ ኢላቶ ጨኒ እዩ 4 መዓልቲ መቃብር ገይሩሲ ከይመተ ከሎ ሓሚሙ ከሎ መፂኻ እንተትፍውሶ እምበር ሕጅስ ሮማይ ጎይታ ኢየሱስ ክርስቶስ እንታይ እዩ ዝብላ ሓውኺ ክትንስኢ ሓውኺ ክትንስኢ ማርታ ናይ ቃል ኣምላኽ ኣፍልጦ ስለ ዝነበረታ እወ ትንሳኤ ሙታን ክኸውን ከሎስ ከም ዝትንስእ ይኣምን እየ ትብሎ
ስለዚህ ጎይታ ኢየሱስ ክርስቶስ ካ ኣነ ትንሣኤን ህይወትን እየ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ እቲ ብህይወት ዘሎ እሞ በኣይ ዝኣምን ከዓ ኣይክመውትን ይበላ ንሳ ክትበኪ ኸላ እቶም ምስኣ ዝመፁ ኣይሁድን ክበኺ ከለዉ ርኡ ብመንፈሱ ተኪዙ ኣሕነቕነቐ እዩ ኣበይ ኣንቢርኩሞ በለ ንሳቶም ጐይታይ ንዓረአ በልዎ ኢየሱስ ነበዐ ሽዑ ኢየሱስ ከም ብሓድሽ ብልቡ ተኪዙ ናብቲ መቃብር ወፀ እዚ ገና ብእምነት ተዓጽወ በዓቲ እዩ ኢየሱስ ነዚ እምኒ ኣልዕልዎ በሎም ማርታ ሓብቲ ትሙት ከዓ ጐይታይ ራብዕቲ ገይሪ እሞ ፈጺሙ ጨኒ እዩ በለት እንተ ተኣምንስ ክብሪ ኣምላኽ ምረአኽ ንርክደ ይበልክኹን ድሕርዚ ነቲ እምኒ ኣልዓልዎ ኢየሱስ ከዓ ኣዒንቱ ንላዕልቆ ሓቢሉ በለ ኣቦ ስለ ዝሰማዓካ ነመስግነካ ኣለኹ እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካ ንምእንቲ ክኣምኑ ዳኣ ዝብል ዘለኹ እምበር ኣነስ ኩሉ ሳዕ ከም ትሰምዓኒ እፈልጥ ኣለኹ እዚ ምስ በለ ኣልኣዛር ነዓ ናብ ወፃእ ውፃእ ኢሉ ብዓብዪ ድምፂ ጨደረ እቲ ምዉት ብግንዙ ኣእዳውን ኣጋሩን ብእስሩ ገጾውን ብመኣረምያ ተጐንጒኑ ኸሎ ወፀ ኢየሱስ ድማ ፍትሕዎ እሞ ይኺድ ሕደግዎ በሎም ስለ ቃላቱ እግዚአብሔር ዝተመስገነ ይሁን ኣበይ ቀቢርኩሞ ኢሉ ምሕታቱ ኩሉ ዝፈልጥ ክንሱ ዘይፈልጥ ስጋ ዘይፈልጥ ሰጋውነት ከም ዝለበሰ እዩ ብህያው ቃሉ ኣልኣዛር ውፃእ ኢሉ ብግንዙ ምስ ወፀ ንደቀ መዛሙርቱ እንታይ ዝብሎም ፍትሕዎ ስለዚ እዚ ከዓ ንሰብ ነገልገልቱ ዝሃቦም ስልጣን የመልክት እዩ ስለዚ እዚ ተኣምራት ኣብ ኣልኣዛርን እንዳ ማርያን ማርታን ኣብ ቢታንያ ጎይታ ኢየሱስ ክርስቶስ ገይሩ ንኣልኣዛር ድሕሪ 4 መዓልቲ ካብ መቃብር ኣተሲእዎ እዚ ነቲ ኣምላኽነቱ መድሓኒነቱ ተሰጋውነቱ ዝጠራጠሩ ዝነበሩ ዓቢ ምልክት ዓቢ ትምህርቲ እዩ ነይሩ ኩሉ ግዜ ከዓ ጎይታ ኢየሱስ ክርስቶስ ንዓይ እንደዘይኣመንኩም ንግብረይ እመኑ ግብረ ኣቦይ እንደዘይገበርኩ ኣይትእመኑኒ ግብረ ኣቦይ ሰማያዊ ግብሪ ናይ ኣምላኽ ስራሕ ክሰርሕ ከለኹ ግን ኣነ ኣብ ኣቦ ምህላወይ ኣቦ ኣባይ ምህላው እመኑኒ ይብሎም ነይሩ ስለዚ ኣልኣዛር ድሕሪ 4 መዓልቲ ካብ መቃብር ምስ ተስአ እንታይ ኣጋጢሙ እዩ ወንጌላዊ ቅዱስ ዮሐንስ ምዕራፍ 12 ካብ 1 ጀሚሩ ሽዑ ኢየሱስ 6 መዓልቲ ቅድሚ ፋሲጋ ናብታ ንሱ ካብ ሞታት ዘተንስኦ ኣልኣዛር ዘለዋ ናብ ቢታንያ ዓዲ መፀ ኣብኣ ከዓ ኣድራር ገበርሉ ማርታውን ተገልግሎም ነበረት ካብቶም መቃምጡ ከዓ ሓደ ኣልኣዛር ነበረ እቲ ካብ ሞት ዘተንስኦ ማለት ማርያም ድማ ሓደ ነጥሪ ብዙሕ ዝዋግኡ ቁዱይ ቅብኢ ጽሩይ ናርዶስ ወሲዳ ብኡ ኣእጋር ኢየሱስ ለኸየት ብፀጉሩ ርእሳውን ደረዘቶ ታቤት ከዓ ብመኣዛቲ ቁዱይ ቅብኢ መለአ ኣብ ቁፅሪ 9 ወንጌል ዮሐንስ ምዕራፍ 12 ቁፅሪ 9 ድሕሪዚ ካብ ኣይሁድ ብዙሓት ሰብ ኢየሱስ ኣብኡ ምህላው ፈሊጦም መፁ ነቲ ካብ ሞታት ዘተንስኦ ኣልኣዛርን ክርእዩ እምበር ምእንቲ ዝጥራይ ኢሎም ኣይኮኑን ዝመፁ ብዙሓት ኣይሁድ ብምኽንያት ኣልኣዛር እናኸዱ ብኢየሱስ ይኣምኑ ነበሩ እሞ ሊቃውንቲ ካህናት ንኣልኣዛር ከዓ ክቐትልዎ ተማኸሩ እግዚአብሔር ዘስተውዕሎ ኣእምሮ ይሃበና ኣልኣዛር ካብ ሙታን ተንሲኡ ምስ ተባህለ ብዙሓት ሰባት ከመይሉ መይቱ ከመይሉ ተቐቢሩ ከመይሉ ተንሲኡ ምስ ፈለጡ ብጎይታ ኢየሱስ ክርስቶስ ይኣምኑ ነበሩ ኢሉ ሊቃውንቲ ካህናት ግን ነዚ ምስ ሰምዑ ንኣልኣዛር ከዓ ክቐትልዎ እንታይ ማለት እዩ ምእንቲ ከይምስክር ክርስቶስ ኣተንሲእኒ ኢሉ ከይምስክር ምእንቲ ንኣልኣዛር ክቐትልዎ መደቡ ዋላ እንተቐተልዎ መልሾም ግን ዘተንስእ ጎይትኡ ምስኡ ኣሎ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ቅድስት ቤተ ክርስቲያን ንኣልኣዛር ብኸመያ ትዝክሮ 17 መጋቢት ከም ዝዓረፈ 20 መጋቢት ድሕሪ 4 መዓልቲ ጎይታ ኢየሱስ ክርስቶስ ከም ዘተንስኦ ኣብ በዓለ መንፈስ ቅዱስ ምስ ሃዋርያት ጸጋ ተቐቢሉ መንፈስ ቅዱስ ከም ዝተቐበለ 40 ዓመት ከዓ ኣብ ናይ ቆጵሮስ
ኤጲስቆጶስ ኮይኑ ከም ዝመርሐ ኣብ 27 ግንቦት እዚ ታሪክ እዚ ስለዚ ክልተ ግዜ ይዓሪፉ ማለት እዩ። መጀመርያ ዝዓረፈሉ ድሕሪ ጎይታ ዘተንስኦ 17 መጋቢት ነይሩ። ድሕሪ 4 መዓልቲ 20 መጋቢት ጎይታ ኢየሱስ ክርስቶስ ተሲእዎ ብድሕሪኡ ድሕሪ 40 ዓመት ናይ ቆጵሮስ ኤጲስቆጶስ ምዃኑ 27 መጋቢት ግንቦት ከዓ ካብዚ ዓለም እዚ ዓሪፉ እዩ። እግዚአብሔር ዘስተውዕሎ እምሮ ይሃበና። ንምንታይ ቅድስቲ ቤተክርስቲያን ሰሪዓቶ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይሎን ከም ዝነበሩን ከመይሎን ከም ዝሞቱ ርኢኹም ኣሰኣሰር እምነቶም ሰዓብ እዩ። ካብቲ ዘገርም ኣብ ሙሉእ ዕድሚኡ ኣልዓዛር ሓንቲ ቃል ተዛሪቡ ኣይተሰምዐን ማለት እዩ። ኣብ ሙሉእ ዕድሚኡ ወይ ምስ ኣሕዋቱ ወይ ምስ ሰብ ምስ ዝኾነ ኣልዓዛር ከምዚ ናይ ትዕግስቲ ናይ ዓቕሊ ናይቶም ምስ ኣምላኽ ጥራይ ዝዛረቡ ባሕታውያን መናንያን ኣብነት ኮይኑ እዩ ብክብሪ ተዘኪሩ ዘሎ። ምስ ሓመመ እውን ኣሕዋቱ ተሸጊረን ናብ ጎይታ ክልእካ ከለዋ ኣልዓዛር እዚ ኢሉ ተዛሪቡ ኣይተባህለን እዩ። ድሕሪ ትንሳኤኡ ኣይሁድ ክቐትልዎ ክመኸሩ ከለውን እንታይ ገይራ ምንታይ ውዒለ ኢሉ ኣይመለሰን እዩ። ነገሩ ጾሩ ናብ ኣምላኽ ስለ ዝሃበ ኣልዓዛር ናይ ትዕግስቲ ኣቦ እዩ። ቅድስቲ ቤተ ክርስቲያን እቲ ኩሉ ክበፅሖ ከሎ ምንም ምስ ሰብ ይኹን ምስ ኣሕዋት ይኹን ኣልዓዛር 40 ዓመት ኣብ ቆጵሮስ ኤጲስቆጶስ ኮይኑ ክመርሕ ከሎውን እቲ ዝገብሮ ዝነበረ ስራሕ እንደዘይኮይኑ እምበር ኣልዓዛር እዚ ኢሉ ተዛሪቡ ኢሉ ኣይተፃሓፈሉን። ስለዚ ካብ ኣልዓዛር እንታይ ኢና ንምሃር? ትዕግስቲ፣ ዓቕሊ፣ ጾርካ ንኣምላኽ ምድርባይ፣ ጾርካ ንኣምላኽ ምሃብ። እግዚአብሔር ከዓ ብኩሉ ኣኽቢርዎ ሓሊፉ። ማርያም ዝነበረ ኣገልግሎት ቃል እግዚአብሔር ምስማዕ እዩ። መን ምዃኑ ምስ ፈለጦ ክቶ ከዓ ከመይ ዝመሰለ ቅዱይ ቅብኢ እቶም ቅዱሳን ሰባት ዝሕዝዎ ኩሉ ቅዱስ እዩ ዝኸውን ኢሉ ንእግዚአብሔር ተደኣ ኣኽቢርኩሞ እንድሕር ተኣዚዝኩሞ ፍረ ከርስኹም ፍረ ማልኩም መልወሲኹም መፅመቂኹም ኩሉ ብሩኽ ይኸውን ኢሉ። ስለዚ ቅድስቲ ቤተ ክርስቲያን ነዚ ኣብነት እዚ ጠቂሳ ኣሰኣሰር እምነቶም ክንስዕብ ምእንቲ ኣብ ራህዋና ኹን ኣብ ፀበባና ኣብ ፅጋብና ኹን ኣብ ጥሜትና ኣብ ሽመትና ኹን ኣብ ስዕረትና ንዑ ክንጥምት። ምክንያቱ ኣብ መዝሙር ዳዊት 55 ቁፅሪ 22 እንታይ ይብል? ግድፍ ለእግዚአብሔር ህሊናከ ወውእቱ ይሴስየከ። ጾርካ ንኣምላኽ ደርብዮ ንሱ ከዓ ክድግፈካ እዩ። እግዚአብሔር ንጻድቕ ሰንከልከል ክብል ኣይሓድኮን እዩ። ስለ ቃላቱ እግዚአብሔር ዝተመስገነ ይኹን። ኣብ ቢታንያ ኣብ ቤት ኣልዓዛርን ማርያን ማርታን ተኣምራት ዝገበረ ጎይታ ሕጂ እውን ንህዝቡ ከድሕን ንህዝቡ ክብጆ ከምቲ ናይ ኣልዓዛር ዓቕሊ ከምቲ ናይ ኣልዓዛር ትዕግስቲ ንሕና ብባህርና ሰባት ሓንቲ ቃል ተተዛሪቦምና 10 ቃል ክንምልስ ኢና ንደሊ። ኣልዓዛር ግን ኣብ ሙሉእ ዕድሚኡ ኣልዓዛር እዚ ኢሉ ተዛሪቡ ዋላ ጎይታ ብምትንስኡ ንምቕታሉ ክሓብሩ ከለውን ምንታይ ውዒለ እንታይ ገይረ ኢሉ ይሓተተን። ምክንያቱ ጾሩ ናብ ኣምላኽ ስለ ዘረከበ እሞ ሎሚ ትንዓና ዝኸብደና ኣብ ቅድሚ ኣምላኽ እንተቐሪብናዮ ቀሊል እዩ። ትንዓና ዝረሕቐና ንኣምላኽ እንተረኪብናዮ ቀረባ እዩ። ትንዓና ዝፅልምተና ንኣምላኽ እንተረኪብናዮ ብርሃን እሞ ከምቶም ቅዱሳን ከም ኣልዓዛርን ከም ማርያን ከም ማርታን ብኩሉ ህይወትና ኣብኡ ክንውከል ንዑ ክንስዕብ ጎይታ ከዓ እንዳ ኣልዓዛርን ማርያምን ማርታን ኣብ ቢታንያ ዝተገብረ ተኣምራት ኣብ ህይወትና ኣብ ስድራና ኣብ ቤተ ክርስቲያንና ኣብ ሃገርና ብዓለምና ክፍፀም ዝከኣሎ እሞ ክብሪ ንዝኽሪ ስሙ ይኹን። ብሩኽ በዓለ ትንሳኤ ይግበረልና። ንቓል እግዚአብሔር ብህድኣት ብኣንቃዕድዎ ብጥብዓት ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም። ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን።
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁኖ ዳኒ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሉና ንርከባሉ ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻካ በሰማይ በምድሪ በሰማይ በምድሪ እምነትና ንምጽናዕ ባዕልኻ ረዳእና ባዕልኻ ረዳእና መንፈስካ በምልኣክ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘምጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ
ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ከማኻ መናሎ መሓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ እንታይ አሎ ዘይትኽእሎ እንታይ አሎ በአኻ ዘይኮነ አሰይ ተሓጒሰ ኣነ እንታይ አሎ ዘይትኽእሎ እንታይ አሎ በአኻ ዘይኮነ አሰይ ተሓጒሰ ኣነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኣይጠምኔ ዝብላዕ ስኢነ ማና ዘውርድ ኣምላኸይ ኣሚነ ኣይጠምኔ ዝብላዕ ስኢነ ማና ዘውርድ ኣምላኸይ ኣሚነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኣይጭነቕኒ መጽእ ስኢነ ባሕሪ ዝመቅል የሱሰይ ኣሚነ ኣይጭነቕኒ መጽእ ስኢነ ባሕሪ ዝመቅል የሱሰይ ኣሚነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ የማሕቆባ አይዳወ የልዕልና ባኻ መማተሲ ኣብ ቅድሚኻ ተደፊ ኣምላኽ ኢኻሞ ኣምልኸካ ንጉስ ኢኻሞ መንግሥትካ ነፍሰይ ናብ ኣምላኽ ናቆባ አይዳወ የልዕልና ባኻ መማተሲ ኣብ ቅድሚኻ ተደፊ ኣምላኽ ኢኻሞ ኣምልኸካ ንጉስ ኢኻሞ መንግሥትካ ነፍሰይ ናብ ኣምላኽ ናቆባ አይዳወ የልዕልና ባኻ ካብ መማተሲ ኣብ ቅድሚኻ ተደፊ ኣምላኽ ኢኻሞ ኣምልኸካ
ንጉስ ኢኸሙ እንግሰከ ሃረ መዝሙርና መዝሙር መላእክት ተቀበልካ አምላክና ተቀበለልና ጸለናዮ ጸሎት ስኻ ትሰምዖ ስኻ ትቕበሎ ግበረልና አሜን ዘመርናዮ መዝሙር ድማ ስኻ ትሕጎሰሉ መዝሙር ግበረልና አሜን ተማሃርናዮ ቃልካ ድማ አምላክና መገድኻ ትሒዙ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ዘብፅሕ ግበረልና አሜን አምላክና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀበቀልና አሜን ገጽካ ዝሪኣ ነብሳት ዓድለና አሜን ከም ምሕረትካ እምበር ከም በደልና ይትኺደና አሜን እዛ ትህወኽ ዘላ ዓለምና ድማ ሰላም ካውርደላ አሜን ሰላም ካውርደላ አሜን ሰላም ካውርደላ ተባረኸት ተቀደሰ መዓልቲ ግበረልና አሜን እናብ ንኸዶ ድማ ኣገድና አምላክና መገድና መገድሓን መገዲ ሰላም ገርካ እትወና አሜን ኣብ ሰማያት ትነብር ኣቦና ስምካ ይቀደስ ፍቃድካ ምታ ኣብ ሰማይ ከምኡ ድማ ይኹን የዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሰናበለና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሒና ከድንግል ስጋኹም ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ክፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ በል ኃጢአትና ክሰርየልና ንፍትወት ኢየሱስ ክርስቶስ መንታና ምሕረት ለምንልና ፍታህ ወይ ስረይ እዚና አሁን ከን መድኃኒት ኢየሱስ ክርስቶስ ካኒ ከከነ ሰሪያት ያደምሳሲ አበሳ ወዱ ልብር ከሳቴ ብርሃን አንተማ አብየ ካናቱ አብየ ዲያቆናት ጡሩን ሳድጎ ጻናት በበስምክም ኩንፍታኑን ጻነ ይረሰን ዝክሏን ሰማያት ዚዮ መሐረነ ክርስቶስ መልአ ሰት ተኸተ ዚዮ ማርነክሶት كمون بنت اجزتنا مريم مهرنا كرسوس ملك ستخب بنت اجزتنا كرسوس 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 بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا كرسوس بنت اجزتنا مريم مهرنا كرسوس ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ሰላምን ፍስሐን ግበረልና አሜን ብሩኽ መዓልቲ ግበሮ አሜን